سلام وسناي أحوات لو معنتي بزعبا فترتنا إግዚአብሔር بزعبا سوز فترة نجارات بقوم جرام زبل حساب شير كنجبرينا حساب كدميهم تريوز لهم ربايو زربازي خبزيات خيلو ناب أمريكا ناب يونايتد ستيت زحلف ربايو زماي زفتره زروبا زفتره እግዚአብሔር አምላክ ዝተመስገነ ይሁን بفترات مغرام كل ጊዜ ከምዝንዓይ ሓጎስ ይዘምጣለይ I hope ንዓኻትኩም ከዓ ከምፃልኩም ተስፋ ይገብር እዚ ጃሕ ዝብል ሩባ ዝፈጠረ እግዚአብሔር አምላክ ዝተመስገነ ይሁን ዘን አግራብ ዝፈጠረ እግዚአብሔር ዝተመስገነ ይሁን እዚ لمع شخا كت زبل نمرأيو طعم نفاس زلوه غيرو زفتر እግዚአብሔር ዝተመስገነ እዘን ጽቡቃት አግራብ ዝፈጠረ እግዚአብሔር ስሙ ዝተመስገነ ይሁን ኣብ ላዕሊ ጥምት እንተበልና ድማ ከመይ ዝበለ ደበና እዚ ጽቡቅ ደበና ዝፈጠረ እግዚአብሔር ስሙ ዝተመስገነ ይሁን እግዚአብሔር አምላክ ስለ ፍጥረት ክነመስግነና ለማዓንቲ እግዚአብሔር አምላክ ኩሉ ዝፈጠሮ ዘበለስ ጽቡቅ ምዃኑ ረአየ ይብለና ኣብ ዘፍጥረት ናይ ብሓቂ ጽቡቅ እግዚአብሔር ዝፈጠሮ ኩሉ ብፍላይ ኣብ ካናዳ ዘለኹም ናይ ሳመር ግዜ እዩ ዘሎ ብሓቂ ውፅእ ኢልኩም ፍጥረት እግዚአብሔር ብኡ ክትድነቑ كلاوكم يفتو بتعمي يقرم عسقنا يقرم زين أقرب ستريون اللهم كم يقر فتيرون تقرم نزروا بازسي كاب كندا حساب أمريكا خبرته جحنا بلي خيط كم يقر فتيرون تقرم إذا سما يزي مستبنا أو نمرأيو زبهق أزي طعم جيرو فتيرو سقيل كخات تدنا እግዚአብሔር ስሙ ዝተመስገነ ይሁን ከመይ ዝበለ ጥዑም ንፋስ أزي دس زبل ስለዚህ ናይሎም መዓልቲ ዘረባ ከብዝሓልኩም بفترات እግዚአብሔር ትድነቁ ዶ እግዚአብሔር በዝፈጠሮ ነገራት ስትድነቁ ዶ ወጽኢልኩም ኩሉ ዝገበሮ ዘን አግራብ ዘን ዝፈጠረ ነዚ ሰዓረ ዝፈጠረ ነዚ ባሕረ ዝፈጠረ ነዚ ሰማይ ነዚ ደበና بعبيون عين عخاتكمن بأمثال زفتره نا እግዚአብሔር ስራሕሲ ኣዝዩ መስተንክር ኣዝዩ ዘገርም እዩ ስለዚ ኣብዚ ቀዳማይ ዓለም ኣምላኽ የለን ኣብ ዝበሃለሉ እቲ ነዚ ዝፈጠረ ኣምላኽ ኣሎ ነዚ ስለ ዝፈጠረን ስለ ምህላኡም ከዓ ምስጋና ይብጽሓዮ እግዚአብሔር ኣምላኽ ስለ ፍጥረትካ ንመስግነካ ስለ ምህላኡካ ንመስግነካ ስለዚህ ጃሕ ዝብል ሩባ ንመስግነካ ስለዚህ ደመና ንመስግነካ ስለ ሁሉ ሰናይ ተግባራትካ ንመስግነካ ስለ ፍጥረትካ ንመስግነካ ስለዘን አግራብ ዚአትን ንመስግነካ ስለ ዝናብ ሓፍትና ንመስግነካ ስለ ፀሓይ ሓፍትና ንመስግነካ ስለ ወርሒ ሓፍትና ንመስግነካ ስለ ዝፈጠርካና ንመስግነካ ስለ ተፍቅረና ንመስግነካ ኣብዚ ለመውዕለና ንመስግነካ ኩሉ ፍቅርካ ንመስግነካ ሎሚ ብህይወት ክንህሉ ስለ ዘፍቀርካና ንመስግነካ ሎም መዓልቲ ኣብዚ ጥዑም ኣየር ክነስተማቕር ስለ ዝገበርካና ንመስግነካ ስለ ፍቅርካ ንመስግነካ ስለዛ መዓልቲ እዚኣ ንመስግነካ ስለዛ ሰዓት እዚኣ ንመስግነካ ስለዘን ደቃይቕ እዚአን ንመስግነካ ስለ ፍጥረትካ ንመስግነካ እግዚአብሔር ኣቦ ስለ ኩሉ ጽቡቕ ተግባራትካ ንመስግነካ ንስኻ ጽቡቕ ኢኻ እሞ ነድንቐካ
نسخة نفع يخامو ندنقكا نسخة بقع يخامو ندنقكا نسخة سماين مدرن زفتركا بقع حيال جغنا أملاخ يخامو نمسجنكا قويتا يسوس سلينا ميتكا أبلو معشيخا توعلنا لخامو نمسجنكا قويتا يسوس سلخول نقر نمسجنكا سلام هلاونا نمسجنكا سلا سرحاتك نمسجنك قويتا بفطرتك ندنق قويتا بسرحاتك نقرم نسخا مستنكر إيخا كل سخا زفترك يا زبل دما عزيز صبغيو صبغ أملاخ سلا زلخالنا نمسجنك حيال أملاخ سلا زلخالنا نمسجنك كل فطرتك زبل مستنكر دنقز هنا يمو نمسجنك سلتا فكرنا نمسجنك عبزي مستنكرن دنك انزخانه صبقتي عالم غيركا زفتركايا عبزي سلا زفتركانا نمسجنك بحيوتك نحلو سلتا فكدنا نمسجنك سلتا حاليالنا نمسجنك سلا كل فترتك نمسجنك سلازيا تنفر زلا جرارو يمسجنك سلا كل ነገር يمسجنك እግዚአብሔር ንስኻ ሰናይ ኢኻሞ ነመስግነካ እግዚአብሔር ንስኻ ንፍዕ ኢኻሞ ነመስግነካ እግዚአብሔር ንስኻ ጅግና ኢኻሞ ነመስግነካ እግዚአብሔር ንስኻ ጥዑም ኢኻሞ ነመስግነካ እግዚአብሔር አምላክ ሕጅን ንሓዋሩ ንዘለዓለምን ዝተመስገነን ዝኸበረን ይኹን ናይ ሎማዓንቲ መልእኽተይ بفطرة እግዚአብሔር ተደነቕ بفطرة እግዚአብሔር ተደነቕ እግዚአብሔር ከአመስግኖ ሕጉስ ድማ ክትከውኒها أنا كل جزء بزعبة فطرة እግዚአብሔር كحسبن كله يدنق سوق إلى أي حجس أمسجن كأي متسني سلزي سامر enjoying برو guys بفطرة أملاخ أتدنقه نأملاخ أمسجنوه نأملاخ إسرائيل إلل بلولو እግዚአብሔር أملاخ حج نوترو نزل عالمن زتمسجنن زخبرن يخون آمين.